እዚ ሰብኣይ እዚ ርእሱ ናብ ተመን ዝመስል በራሪ ፍጡር ዝቐየረ ናይ መወዳእታ ወዲ ሰብ እዩ። እቶም ተመራመርቲ መዓልታዊ ፍሉይ ናይ እንስሳ ዲኤንኤ ኣብ ሰውነቱ ብምውጋእ ሰብ ምዃኑ ኣብቂዑ ናብ መፍርሒ ፍጡር ቀይሮምዎ። ኩሉ ወዲ ሰብ ክጠፍእ ሒደት ግዜ ጥራይ ተሪፍዎ ክንሱ እዚ ፍጡር እዚ ንዓለም ከመይ ገይሩ ከድሕና ይኽእል? ኣብዚ ምስሊ እትሪእዎ ሰብ ኣብ ውሽጢ ሰውነቱ ናይ እንስሳ ዲኤንኤ ከም ዝኣቱ ተገይሩ እዩ። እዚ መርፍእ እዚ ንተራ ሰባት ናብ ሱፐር ሁማን ናይ ምቕያር ዓቕሚ ኣለዎ። እዚ ዝግበረሉ ምኽንያት ድማ ወዲ ሰብ ካብ መሬት ወፃኢ ኣብ ካልኦት ፕላኔታት ምእንቲ ክነብር ክተርፍ እዩ። እቲ መርፍእ ምስ ተወግአ ኣብ ሰውነቱ ዘግርም ለውጥታት ክረአ ጀመረ። ን42 ደቂቓ ዝኣክል ኣብ ውሽጢ ማይ ከይተንፈሰ ክጸንሕ ኽኢሉ። ኣብ መሬት ዘሎ ምግብን ተፈጥራዊ ጸጋታት ሙሉእ ብምሉእ ክውዳእ ስለ ዝኾነ ናይ ወዲ ሰብ መዕቆብ ተስፋ እዚ ፈተነ እዚ ጥራይ እዩ። ዋና ተዋሳኢና ሪክ ይበሃል። ንሱ ምስ በዓልቲ ቤቱ ኤቢ ምስ ወዱ ናብ ሓደ እዋናዊ ወታደራዊ ናይ ሳይንስ ማእኸል ይመጽእ። ኣብዚ ቦታ እዚ እቶም ተመራመርቲ ዝነገርዎም ነገር ኣሎ። ኣብ ዝቕጽሉ 10 ዓመታት ውሽጢ መሬት ንወዲ ሰብ መነባበሪ ትኸውንን ጽንዓትናን ተስፋናን እታ ናይ ሳተርን ወርሒ ዝኾነት ታይታን ጥራይ እያ ይብልዎ። ነገር ግን ኣብ ታይታን ዘሎ ኣየር ብናይትሮጅን ዝመልአን ብጣዕሚ ዝሑልን ስለ ዝኾነ ተራ ሰብ ኣብኡ ክነብር ኣይኽእልን። ስለዚ እቶም ተመራመርቲ ናይቲ ሰባት ኣካል ብምቕያር ምስ ፕላኔት ታይታን ክላመድ ወሲኖም። ሪክ ነዚ ከቢድ ፈተነ ብፍቓዶም ካብ እተመረፁ ሰባት ሓደ እዩ። እቶም ተመራመርቲ መዓልታዊ ፍሉይ መርፍእ ይወግእዎ። ድሕሪ ሒደት መዓልታት ሪክ ካሊእ ከቢድ መጥባሕቲ ይግበረሉ። በቲ ጸላም ምሸት በዓልቲ ቤቱ ኤቢ ክትበራበር ከላ ሪክ ኣብ ዓራት የለን። ክትደልዮ ምስ ወፀት ኣብ ክሽነ በይኑ ተቐሚጡ ሰውነቱ ብበረድ ክሽፍን ትረኽቦ። ሪክ ሰውነቱ ውሽጡ ብጣዕሚ ይፈልሕ ከም ዘሎን ዛሕሊ ከም ዘይስምዖን ይነግራ። ፕላኔት ታይታን ብጣዕሚ ዝሑል ስለ ዝኾነ ናይ ሪክ ኣካል ምስቲ ዛሕሊ ምእንቲ ክላመድ እቶም ተመራመርቲ ዝሓሰብዎ ለውጢ ምምጻእ የርኢ። ነገር ግን እቲ ፈተነ በዚ ኣየብቅዕን። ብምቕጻል ድማ ብናይትሮጅን ሜቲን ጋዝ ዝመልአ ማይ ውሽጢ እናጎየየ ክስልጥኑ ይግበር። ሓደ መዓልቲ ንግሆ ሪክ መስትያት ክርኢ ከሎ ጸጉሩ ብኸቢድ ፍጥነት ይረግፍ ከም ዘሎ የስተውዕል። ኣብቲ መደብ ዝነበሩ ካልኦት ተሳተፍቲ እውን ተመሳሰልቲ ጸገም የጋጥሞም። ድሕሪ ሒደት ግዜ ግን ሓደ ዘሰንብድ ነገር ይፍጠር። ካብቶም ኣብቲ ፈተነ ዝነበሩ ደቂ ኣንስትዮ እታ ሓንቲ ብሃንደበት ትመውት። እዚ ሞት እዚ ንኹሎም ስድራቤታት ብኸቢድ ፍርሒ የናውጾም። በቲ ምሸት እቲኣ እቶም ተሳተፍቲ ተኣኪቦም ክዕልሉ ከለዉ ሓደ ናይ ሪክ ዓርኪ ብሃንደበት ኣእምሮኡ ስሒቱ ንበዓልቲ ቤቱ ብሓይሊ የጥቃዓ። እቲ መርፍእ ሰውነቶም ጥራይ ዘይኮነስ ኣእምሮኦም እውን ይቕይሮም ከም ዘሎ ንጹር ይኸውን። ሪክ ሕጂ እውን ኣብ ሰውነቱ ከቢድ ለውጥታት ይረአ ኣሎ። ቆርበቱ ይለሓጽ፣ ካብዕንቱ ደም ክፈስስ ይጅምር። ኤቢ ባዕላ ሓኪም ስለ ዝኾነት ሚስጢር ንምድላይ ናይ ሪክ ናይ ደም ናሙና ወሲዳ ኣብ ላቦራቶሪ ክትምርምር ከላ እቶም ሳይንስቶች ዘይነገርዎም ብዙሓት ሓደገኛታት ኬሚካላት ኣብ ውሽጢ ሰውነት ከም ዘሎ ትፈልጥ። ናብቲ ናይ ሚስጢር መረዳእታ ክፍሊ ብስርቃ ኣትያ ክትምርምር ከላ እታ ዝሞተት ጓል ብናይ ባዕላ ሕማም ከይኮነስ ብሰንኪ እቲ ፈተነ ከም ዝሞተት እቶም ተመራመርቲ ከም ዝሓሰብዎም በፂሓቶ። ብቁጥዐ ምስቲ ዋና ፕሮፌሰር ትከራኸር። እቲ ፕሮፌሰር ኣብ መወዳእታ ሓቁ የውፅእ። እቲ መርፍእ ናይ ሰብ ዲኤንኤ ናብ ሓድሽ ዓሌት ከም ዝቕይሮም ስሙ እውን ሆም ታይታን ከም ዝበሃል ይገልጸላ። ነገር ግን ነፍሲ ወከፍ ሰብ ዝተፈላለየ ዲኤንኤ ስለ ዘለዎ ኣብ መወዳእታ እንታይ ዓይነት ፍጡር ከም ዝኾነ እቶም ተመራመርትን ባዕሎም ኣይፈልጡውን። ግዜ እናሓለፈ ክኸይድ ከሎ
ካብ ሪክን ሓደ ዓርኩን ብዘይካ ኩሎም ተሳተፍቲ ይሞቱ። ኤቢ ንበዓል ቤታ ክትሪኦ ክትከይድ ከላ ሙሉእ ብሙሉእ ትስንብድ። ሪክ ፀጉሩን እዝኑን ጠፊኡ ሙሉእ ብሙሉእ ናይ ሰብ መልክዕ ስዒቱ ነበረ። ብተወሳኺ ድማ ብተራ ሰብ ድምፂ ክዛረብ ስለ ዘይኽእል ብጣዕሚ ትሑት ብዝኾነ ፍሪኩንሲ ጥራይ እዩ ዝረዳዳእ። በታ ምሸት እቲኣ እታ ሓደ ዝተረፈ ናይ ሪክ ዓርኪ ኣእምሮኡ ሙሉእ ብሙሉእ ስሒቱ ንበዓልቲ ቤቱ ይቐትላ። ንዕኡ ንምሓዝ ወታደራት ክመፁ ከለው ነታ ዓርኩ ይቐትልዎ። ነገር ግን ንሪክ ክሕዝዎ ክፍትኑ ከለው ሪክ ሕጂ ብዝረኸቦ ካብ ሰብ ንላዕሊ ብዝኾነ ሓይሉ ነቶም ወታደራት ኩሎም ብኣሰቃቂ ኩነታት ጨፍጪፉ ይወፅእ። ኤቢ እናጎየት ኣርኪባ ኣብ ጫካ ክትረኽቦ ከላ ሪክ በአዳው ይሕዛ። ኣብዚ እዋን እዚ ሓድሽ ሓይሊ ይገሃድ። ሪክ ናይ ኤቢ ኣእምሮ ብቐጥታ ምንባብ ይጅመር። ብልመና ኤቢ መሰረት ሪክ ብሰላም ኢዱ ይህብ። እቲ ፕሮፌሰር ንኣቢ ናይ ሪክ ትዝታ ዘጥፍእ መርፍእ ክትወግኦ ናብ ታይታን ክሰድዎ ከም ዘለዎም ይነግራ እሞ ኤቢ ግን ሪክ ናይ ስድራ ቤቱ ትዝታ ምእንቲ ከይርስዕ ስለ ዝደለየት ነቲ መርፍእ ከም ዝወግአቶ መሲላ ኣታሊላቶም። ኣብ መወዳእታ ድማ ሪክ በዚ ሰውነቱ ኣብ መሬት ክነብር ከም ዘይኽእል ስለ ዝተፈለጠ ናብ ፕላኔት ታይታን ብሮኬት ይስደድ። እቲ ፊልም ክውዳእ ከሎ ኣቢን ወዳን ኣብ መሬት ኮይኖም ናብ ሰማይ ክጥምቱ ከለው ሪክ ድማ ብጣዕሚ ርሑቕ ኣብ ዝኾነ ፕላኔት ታይታን ኮይኑ ኣብ ሰማይ ከም ንስሪ ብነፃነት እናበረረ ኣብቲ ሓድሽ ከባቢኡ ክነብር ከም ዝኽኣለ እናረአና እቲ ዛንታ የብቅዕ። ከምዚ ዝኣመሰሉ ብጣዕሚ ኣዘናጋዕትን ዘግርሙ ናይ ፊልምታት ዛንታታት መዓልታዊ ንምርኣይ ሕጂ እውን ቻናልና ሰብስክራይብ ግበሩ። እዚ ቪድዮ እንተፈቲኹምዎ ላይክ ሼር ምግባር ኣይትረስዑ። ኣብ ዝቕፅል ቪድዮ ክሳብ ንራኸብ ብደሓን ፅንሑ።